مدام منسيات عبريدي رنا أبزز اللخمو سلام نعخم يخون سخبركم سمعتي ردي إرنا بحفشة بفلاي كأت اختاتلت مدام منسيات كما يتقنيو حمس كوينو نعخم يخون يمزبلنا مدبات حزنا أبساعتنا ترخيبنا اللونا ميرون هبت ماريام زدالو مدب سقرب لكم مخبرات محاري كسافت أمي مدباتنا مسانا ختصنحو بخبر نعدم سنة يتصنحوت مدام منسيات عبريدي رنا والفي موبايلن تعنا وتصقماتن هتصانات جنا ملوء بملوء أي عبين إن عبيز خيد زلو أمرؤمن أكلاتهم دما نسعبينات كبابيهم بفولي تقلعتي قبرهم إزي نخل عينتات بموبايل آيباد تابليتات سمارت فونات زفت أرجر توحويسو كالوت عينتات جمد ألبو مسارحيتات هتصانات بزي أقباب كتقوملو نتعنقهم صبغ أيكونن أبز حدش زمن توم هتصانات كابزخون أوان نلعلي أبنقص عدميهم نتكنولوجي يقالعون بموبايلاتن جمد ألبو مسارحيتاتن زفتقرو استفلاليو عينتات جررتاتات مايكروويف جررتا ايونايزدن زي ايونايزدن جررتاتات ألو ايونايزد جررتاتات كم راجي رادون ألترافاليوت جررتا برهان صحي كلهم لعل فريكنسي كمون لعل ساعات ألوم زي ايونايزد جررتاتات بفريكنسي ساعات تحتيو موبايلات زي ايونايزد جررتا لون موبايلات كابتي متحلالفي أهدوء وي أنتينوء نابتي يبطقو زركب جنبتات ويشلاتات راديو فريكنسي معبل يلقهم تصاوعد كنجبر وي كنقبل صحف كنسدد وي كمصنا وي داتا كنطقم كلنا سلكنا كاب جنبتات موبايل ناب أنتينا معبل راديو فريكنسي تقبل كاب موبايلاتن كالوت جمد ألبو مسارحيتاتن زمص جررتا مايكروويف بفلاين هصاناتن أب كبد ديኦም نزلو عشلاتن كيترفه أزي قدايو بزحات مصنعتات كم زرقاقصو كمزي عينت جررتا أب هصاناتن أب كبد زلو عشلاتن نقودات أكلات زلع على حدقا كم زسعبيو نهري ممتات جررتا مايكروويف أب هصانات كابت عبيتي زلع عليو مخنياتو تشتات حنقولهم زيادة زمتت رأسي رأسهم زرقاقن أنتراو صفحاتهم زناقسنيو بفلاي عشلات زيادة تقلعتيهم مخنياتو نجررتا مايكروويف مقلع نتي نيورونات حنقول زخببه مكالخال شفاشفتي مبسباس كسعب سلازخل أقداسنت همقاقبا نا أكادامياوي نتبي ممحياش أب هندي أب نبسو كف ساعات تمهاراي نبسو كم زقتل تفلتلو ساعات زهبو مستات نهزانات وحشات يكونون أب قرب أوان نستقبر مصنعتي كم زملكتو تشتات حنقول هزانات كابني عبيتي أستات كل التعزفي زبزح جررتا مايكروويف يسحب ويمدد كالوت مصنعتات دما محواس عزم هصانات كابني عبيتي بعسر تعزف زيادة جررتا مايكروويف كم زمدد تصبصيبهم بلجيم فرنسا جرمنن كالوت بتكنولوجي استرقق منقستاتن بزعبا أطقاقما هصانات جمد ألبو مسارحيتات حق يوصاء ويون متنققتا يهبالوها بتوسخي سرحتي سمارت فونات نجررتا مايكروويف نمقلاع استوسن حقاو قدب مأنتي كحلف فرياتهم هتصانات بزي قد أقبال كسرحو متحساسة بقريب اللومي نا ايباد لابتوب كمبيوتراتن تابليتاتن كابت مسارحي ناب أكلات زواحدة رحكت 10 سنتيمتر مالت أستات شمونت إنشيو مثل العاقن متقام موبايل تأساسرو نأمراون أكلاون صبوق هيوت كسعبو زخلو بزحات حدقاتات تعنا اللو بفلاي تحت IQ مالت تحت درجة بالحق أمرو زي قبو أمراو عبيت هتصانات دك أسمسان حبت حنقولن حمامات سنة أمرون وعيات قداياتيوم كساب حجي مسبو موبايل زفتر جررتا استأساسرو مصنعتات زي تسمامعون وصيتهم دما زقاجونيو برقز ازوم جمد ألبو مسارحيتات أكال معالتاوي هيوتنا خوينوم يوم يقداس بأوخل وحس من قدي كنت أكملهم نخقلينا اتيا قداس نتبي رحكاتيو موبايل كاب إذننا حيدة إنشي أرحقنا بمتقام كاب كقات من نازخ قلتعنا وحاسيا بشح عزفينا إننكيو موبايل كساب زيت عزوت كله جررتاس لزلوا أبزيت تقوم الأوان أو أكلاتنا ختصنح يبلان موبايل كتحز بلت أبوتا كاب نفسنا فليز بولو بورصة متقام تمراتيو زوم مسارحيتات كاب كبدي نفس الصور قوالان سيتي رح يقوم كتصنحو اللوم عدت وبنات بوت موبايل كتقام يبلان
ሞባይላት ድማ ኣብ ዓራት ህፃናት ክቕመጡ የብሎምን። ህፃናት መንእሰያት ሞባይላትን ገመድ ኣልቦ መሳርሒታትን ብኸመይ ብዘይ ስግኣት ከም ዝጥቀሙሉን ክፈልጡ ይግብኦም። ሞባይል ኣብ መደቀሲ ክፍሊ ህፃናት ፈፂሙ ክፍቀድ የብሉን። ሞባይል መንሽሮ ከስዕብ ይኽእል ድዩ ንዝብል ሕቶ ብሓቂ ክረአ እንከሎ ብዝሒ ሞባይል ምጥቃም ካንሰር ከም ዘምፅእ ዝተፈላለዩ መፅናዕትታት ይሕብሩ። ጠንቂ ናይዚ ድማ ብገመድ ኣልቦን ተንቀሳቐስቲ መሳርሒታትን ዝወፅእ ኤሌክትሮማግኔቲካዊ ፊልድ ሬድዮ ፍሪኩንሲ እዩ። ኣብ ኣካላትና ብፍላይ ኣብ ምዕባይ ርእሲ ምራኽ ህፃናትን መንእሰያትን ኣሉታዊ ፅልዋ ስለ ዘለዎም ኣብ መጻኢ ምምዕባል መንሽሮ ሓንጎል ከማዕብሉ ይኽእሉ። ብመሰረት ኣብ ቀረባ እዋን ብዓለም ለኻዊ ትካል ምርምር መንሽሮ ዝተኻየደ መጽናዕቲ ካብ መጠን ንላዕሊ ሞባይል ምጥቃም ከም ግሊዮማን ኣኮስቲክ ኒውሮማን ዝኣመሰሉ ሕበጥ ሓንጎል ክፈጥሩ ይኽእሉ። ቅድምን ልዕልን ኩሉ እዚ ነቶም ዳርጋ ዝበዝሕ ግዚኦም ሞባይል ኣብ ምጥቃም ዘሕልፍዎ ዓበይትን ህፃናትን ዝምልከት ጉዳይ እዩ። ማእከል ምርምር ፒው ከም ዝጸብጸቦ 75 ሚእታዊት ካብ ቅድመ ዕድመ ንእስነት መጀመርታ ዕድመ ንእስነት ሞባይሎም ኣብ ቅድሚት ጅባ ካምችኦም ሙሉእ መዓልቲ ይሕዝዎ። እዚ ድማ ንጥዕና ተፈጥሮኦም ኣዝዩ ጎዳኢ እዩ። ኣወዳት ሞባይሎም ኣብ ጅባ ናይ ቅድሚት ካምችኦም ክሕዝዎ የብሎምን። ዘርኢ ወዲ ተባዕታይ ከጥቅዕ ዝኽእል ጉድኣት ኣለዎ። ኣዋልድ ሞባይለን ኣብ ውሽጢ ክዳውንተን ከቐምጣ ኣይግበአንን። እዚ ለበዋ እዚ ኣብ ልዕሊ 4 መንእሰያት ደቂ ኣንስትዮ ሞባይለን ኣብ ውሽጢ ክዳውንተን ወይ ኣብ ጥቕአን ናይ ምቕማጥ ታሪክ ዘለዎን ድሕሪኡ ድማ መንሽሮ ጡብ ዘጋጠመን ኣብ መጽናዕቲ ዝተመርኮሰ ሓቂ እዩ። ዝያዳ ሰዓታት ምስ ዝጥቀሙ ዝያዳ ጨረርታ ከም ዝመጥጥ ርዱእ እዩ። ስለዚ ህፃናት ብዝተኻእለ መጠን ሞባይሎም ብውሑድ ኣገባብ ክጥቀሙሉ ከመሃሩ ይግባእ። መሬታዊ መስመራት ስካይፕ ከምኡውን ኣገልግሎታት ኮምፒውተር ቴሌፎን ብገመድ ምስ ኢንተርኔት ክትኣሳሰሩ ከለዉ ጨረርታ ኣይፍንውን እዮም። ስለዚ ወለዲ ደቆም ነዚ ነገር ክጥቀሙ ከተባብዕዎም ኣዝዩ ኣገዳሲ እዩ። ብተወሳኺ ኣብ ገዛ ዝርከብ ዋይፋይ ካብቲ ሰባት ብፍላይ ድማ ህፃናት ዝበዝሕ ግዚኦም ዘሕልፍሉ ቦታ ርሒቆም ክቐርቡ ይግባእ። ጽቡቕ ጥዕና ልዕሊ ሃብቲ እኳ እንተኾነ መብዛሕትና ግና ንውልቃዊ ጥዕናና ኢና ነዳኸም። ከምኡውን መዓልታዊ ብዛዕባ ኣእምሮውን ኣካላውን ኩነት ደቅና ዝያዳ ሸለልተኛታት ንኸውን። እዚ ድማ ብሰንኪ ካብ መጠን ንላዕሊ ኣጠቓቕማ ሞባይል ዝመጽእ እዩ። ኣብ ዝቐረባ እዋን ዝተገብረ መጽናዕቲ ከም ዘመልክቶ ሎሚ 92 ሚእታዊት ካብ ህዝቢ ዓለም ሞባይል ኣለዎም። ካብዚኦም እቶም 31 ሚእታዊት ሞባይሎም ፈጺሞም ከም ዘይዓፁ ይኣምኑ። ልዕሊ 90 ሚእታዊት ወለዲ ንደቆም ሞባይል ስለ ዝህቡ ኣብ ዝደለዩ እዋን ብቐሊሉ ክራኸቡ ይኽእሉ። እዚ ኩሉ ብዛዕባ ወልፊ ሞባይል ንምዝራብ እኹል ባይታ ይህብ። ብፍላይ ድማ ብዛዕባ እቲ ሞባይል ኣብ ጥዕና ህፃናት ከስዕቦ ዝኽእል ሓደጋታት። ካብ መጠን ንላዕሊ ሞባይል ምጥቃም ኣብ ጥዕና ህፃናት ብቐንዱ ብሓፈሻ ድማ ኣብ ጥዕና ዓበይቲ ብዙሕ ከቢድ ሕማቕ ጎናዊ ሳዕቤን ኣለዎ። ሓደ ካብኡ ድኻም ኣእምሮን ኣካላትን ከም ዝስማዓና ይገብር። ጠንቂ ድኻምና ግን ኣብ ጅባና ተሓቢኡ ከሎ ኣይንሪኦን ኢና። ብዛዕባ ኣሉታዊ ፅልዋታት ሞባይል ንኻልኦት ገመድ ኣልቦ ቴክኖሎጂታትን ሰሚዕና ወይ ኣንቢብና ከለና ሸለል እንብል እውን ብዙሓት ኢና። በብእዋኑ ብዙሓት ቆልዑትን ውሑዳት ዓበይትን ሞባይሎም ኣብ ዘይትንክፍዋ እዋን ኣብ ጅቦኦም እንከላ መልእኽቲ መፂና ኣሎ ወይ ኣገዳሲ መልእኽቲ ክመፀና እናበሉ ይጭነቑ። እዚ ነገር እዚ ድማ ፋንቶም ፓኬት ቫይብሬሽን ሲንድሮም ይበሃል። ብዶክተር ሚሸል ድሩይን ዝተኻየደ መጽናዕቲ ከም ዘመልክቶ 89 ሚእታዊት ካብ መንእሰያት እዚ ዓይነት ስምዒት ከም ዘጋጥሞም ይሕብር። እዚ ብፍላይ ምስቶም መንእሰያት ናይ መጀመርታ ዲግሪ ተምሃሮን ወልፊ ማሕበራዊ መራኸቢታት ምስ ዘለዎም ዝተኣሳሰር እዩ። እዞም ከምዚ ዓይነት ወልፊ ሞባይል ዘለዎም ሰባት ዝያዳ ጭንቀትን ስጋኣትን ኣለዎም። ካብ ካልእ ወገን ዝመጽእ ናይ ጽሑፍ መልእኽቲ ምሕላፍ ንዓኣቶም ናይ ብሓቂ ትራጀዲ ከምኡውን ምንቅጥቃጥ ቫይብሬሽን ሞባይል ምዕፃው ነዚ ሲንድሮም እዚ ንምምካትን ንምግጣምን ጽቡቕ መንገዲ እዩ። ንሓደ ሰብ መልእኽቲ ክንሰድድ ከለና ወይ ኣብ ኢንተርኔት ጽሑፍ ከነንብብን ከለና ኩላትና ናብ ንእሽቶ ስክሪን ሞባይልና ክንጥምት ኣሎና። እዚ ኣብ ዓይንቲ ህፃናት ብዙሕ ፀቕጢ ከስዕብ ይኽእል እዩ። ዓይኑ እናጠመቱ ክነቕፁን ክጉድኡን ይኽእሉ። ኣብ መወዳእታ ብዝሒ ሞባይል ምጥቃም ኣብ ልዕሊ ህፃናት ናይ ምርኣይ ፀገም ከስዕብ ይኽእል። ሓደ ሰብ ንጹር ምርኣይ ንኽህልዎ ነቲ መሳርሒ እንተወሓደ ካብ ገጹ ካብ 12 ክሳብ 16 ኢንች ከርሕቆ ይግባእ። ብዛዕባ ሞባይልን ጥዕናን ክንዛረብ ከለና ኣብ ልምዲ ድቃስ ዘለዎ ጽልዋ ሸለል ክበሃል ኣይግባእን። ከምቲ ኣቐዲሙ ዝተገልጸ ብሞባይል ዝመሓላለፍ ጨረርታ ማይክሮዌቭ ንሓንጎል ብፍላይ ድማ ንሓንጎል ህፃናት ጎዳኢ እዩ። ሞባይል ኣብ ኢድካ ምህላው እውን
ኣብ ህፃናት ድቃስ ምስኣን ከስዕብ ይኽእል። ብሰንኪ ቫይብሬሽን ናይ ሞባይል ብግቡእ ክድቅሱ ኣይክእሉን እዮም። እዚ ድማ ሕፅረት ድቃስ ከስዕብ ይኽእል። ተወሳኺ ኣብ ትሕቲ 19 ዓመት ዝዕድሚኦም መንእሰያት ከቢድ ናይ ኣእምሮ ፀገማት ከስዕብ ይኽእል። ጥዑይ ኣንልሕቆ ኣብ እዋን ዕድመ ምዕባይ ሓደ ካብቶም ቀንዲ ረቑሒታት ጽቡቕ ምህላው እዩ። ደቅና መዓልታዊ ንመብዛሕትኡ ሰዓታት ኣብ ሞባይል ተሸኺሎም ክውዕሉ ከለዉ ጭዋዳታት ክሳዶም ሕቆኦምን የበላሹ። ስለዚ ኣብዞም ክፋላት እዚኣቶም እቲ ዝሕምም ቃንዛ ክስምዖም ዘገርም ኣይኮነን። ካልእ እውን ኣሎ። ቃንዛ ጻብዕትን ቃንዛ ጭዋዳታትን ክሳድን ንነገራት ንምግዳድ ከቢድ ሕማም ርእሲ ከስዕብ ይኽእል። ኣብ መወዳእታ ደቅና ጥዑይ ኣእምሮን ጥዕናን ንኽህልዎም ሞባይላትን ካልእ ገመድ ኣልቦ መሳርሒታትን ካብ መጠን ንላዕሊ ክጥቀሙ ክንፈቅድ ከም ዘይብልና ክንውስን ግዝኡ እዩ። ሬድዮ ኤረና ናፃ ድምፂ ኤርትራውያን። ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመፅእ ሓሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ።